أبراهام ونبي موسى أملاك أبراهام ونبي موسى أنا استعلم قدست سلاسي تمسكنوا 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 تبل على نفسي بوداس በስመ ሥላሴ በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። ሰላም እግዚአብሔር አምላክ ምስክላትኩም ይኹን። ስድራ እግዚአብሔር አምላክ ከመይ ሓደርኩም ከመይ ውዒልኩም? ኣነ እግዚአብሔር ይመስገን ክብሪ ይስፋሕ መድኃኔ ዓለም ኣቦይ ልዑል እግዚአብሔር ኣምላኽና ክሳብ ሰዓት እዚኣ እትጸንሕ እስትንፋስ ኣጽኒሑን ዓቂቡን ስለ ዘጽንሐና ክብርን ምስጋናን ኣምልኮን ውዳሴን ንዘለዓለም ንዑ ይኹኖ። ከምኡውን ነታ ርህርህቲ ህሊና ቅድስተ ቅዱሳን ንጽህተ ንጹሃን ወላዲተ ኣምላኽ ወላዲተ ቃል ዝኾነት ቅድስቲ ኪዳነ ምሕረት ኣደይ ቅዱስ ወዳ ብዝሃባ ክብርን ምስጋናን ውዳሴን ይብጽሐያ። ከምኡውን ንኹሎም ቅዱሳና እግዚአብሔር ኣምላኽና ብዝሃቦም ቃል ኪዳን ብዝሃቦም ጸጋ ከከም መዓርጎም ክብርን ምስጋናን ንዘለዓለም ንዖም ይኹን ኣሜን። 25 መጋቢት ናይ ዕለቱ ስንክሳር ዝሰምዕ ዘንብብ ፍቕሪ ጎይታ ኣብ ልቡ ይዕንብብ ሓለዋን ጸሎትን ናይ ቅዱሳን ድማ ይረክብ። ዝክረ ጻድቅ ለዓለም የሉ ዝኽሪ ናይ ጻድቅ ንዓለም ይዝነብር ኣሜን። 25 መጋቢት ወርሓዊ በዓል ሓያል ሰማዕት ገባሬ ተኣምር ኣቡነ መርቆሬዎስ ሰማዕት እዩ። በረኸትን ረድኤትን ናይ ቅዱስ መርቆሬዎስ ሰማዕት ምስ ኩላትና ደቂ ተዋህደ ይኹን ኣሜን። በስመ አብ ወወልድ ወመንፈስ ቅዱስ አሐዱ አምላክ አሜን። መጋቢት 25 በዚ ዕለት ካብ 72 ኣርድእቲ ሓደ ዝኾነን ዝኸበረን ዝተመስገነን ሃዋርያ አንሲፎሮስ ዓረፈ። እዚ ድማ ካብ ደቂ እስራኤል ካብ ነገደ ቢንያም እዩ። ወለዱ ድማ ናይ ኦሪት ሕጊ ዝሕልው እዮም። ንሱ ድማ ስራሑ ኣብ ዝረኣየ ጊዜ ትምህርቱ ድማ ኣብ ሰምዐ ጊዜ ንጎይታናን ኣምላኽናን ኢየሱስ ክርስቶስ ተኸተሎ። ዘደንቕ ተኣምር እንዳተመልከተ ድማ ንቑሩብ መዓልቲ ተቐመጠ እሞ ጎይታና ድማ ኣብ ሃገረ ናይን ንወዲ እታ መበለት ኣብ ዘተንስኦ ጊዜ ኣብኡ ነበረ። ነዚ ርእዩ ሽዑ ኣመነ እሞ ካልእ ምልክት ኣይደለየን። ብልጭ ዝብል ዝነበረ ናይ ኣይሁድ ናይ ሕጊ ፋና ገዲፉ ናብ ሓቀኛ ፀሓይ ናብ ጎይታ ኢየሱስ ቀሪቡ ወዲ መዝሙሩ ኮኖ ዳኣ እምበር ጎይታናን ኣምላኽናን መድሓኒናን ኢየሱስ ክርስቶስ ድሕሪ ምዕራጉ ድማ ኣብ ጽዮን ኣዳራሽ መንፈስ ቅዱስ ኣብ ዝወረደ ጊዜ ምስ ሃዋርያት ናይ መንፈስ ቅዱስ ጸጋ ተቐቢሉ ንሃዋርያት ንምኽታል ኣብ ብዙሕ ሃገራት መሃረ። ሃዋርያት ድማ ኣብ ሃገረ ኣቴና ኤጲስቆጶስ ገይሮም ሸምዎ እሞ ኣብ ውሽጣ ድማ ወንጌል ብምስባኽ ንብዙሓት ሰባት ይእመነ። ናይ ክርስትና ጥምቀት ድማ ኣጥምቖም ብትምህርትን ብምኽሩን ድማ ፍልጠት ከም ዝሓድሮም ገበሮም። ብትምህርቱ ድማ ካብ ደዌ ስጋን ካብ ደዌ ነፍስን ፈወሶም። ተጋዲልኡ ድማ ኣብ ዝፈጸመ ጊዜ ብሰላም ዓረፈ። ናይ ክብሪ ኣኽሊል ድማ ተቐበለ። ሙሉእ ዘመኑ ድማ 70 ዓመት ኮነ። ኣብ ናይ ኣይሁድ ሕጊ 27 ዓመት ኣብ ናይ ክርስትና ሕጊ 41 ዓመት ነበረ። እነሆ ዝኸበረ ሃዋርያ ጳውሎስ ድማ ኣብ መልእኽቱ ዘኪርዎ እዩ፣ ሰላምታውን ኣቕሪቡሉ እዩ። ብጸሎቱ ካብ ትርከብ በረኸት ምስ ኩላትና ትኹን ንዘለዓለም ዓለም ኣሜን። ብበረከቱ ብጸሎቱ ድማ መድኃኔ ዓለም ይምሓረና ኣሜን። መጋቢት 25 ዝኽበሩ ዓመታዊ ናይ ቅዱሳን በዓላት ቅዱስ አንሲፎሮስ ሃዋርያ ካብ 72 ኣርድእቲ። ወርሓዊ በዓላት ድማ ቅዱስ መርቆሬዎስ ሰማዕት፣ ቅድስቲ ቴክላ ሃዋርያዊት፣ ቅዱስ አበከረዙን ሰማዕት፣ ቅዱስ ድማዲዮስ ሶርያዊ፣ አቡነ አቢብ፣ አባ ቡላ፣ ቅዱስ አባ አቡፋና ጻድቅ አሜን። ዝወደቀ ዝነጠበ በአፈ ቅዱሳን ትጓሃን መላእክት ተኣረመለይ በረኸቶምን ረድኤቶምን ናይ ኩሎም ቅዱሳና ወርሓውን ዓመታውን ተኸቢሮም ዝውዕሉ በረኸቶም ይሕደረና አሜን። ወስብሐት ለእግዚአብሔር ወለወላዲቱ ድንግል ወለመስቀሉ ክቡር አሜን አሜን። ለይኩን